ሚካል። ብኮኾብ ተኸስተ። ሚካል። ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ትመርሑ ክትህልዉ ብምትስፋው ኢና ሻውዓይ ክፋል ተኸታታሊት ልብወለድ ዛንታ ሚካል ሒዝናልኩም መጺና ዘለና። ከመይ ኣለኹም ዝኸበርኩምን ዝኸበርክንን ተኸታተልቲ መደባትና? ኣብ ዝሓለፈ ሻዱሻይ ክፋል ተኸታታሊት ልብወለድ ዛንታ ሚካል፣ ቴድሮስ ንሚካል ከም ዝደወለላን ክራኸቡ ከም ዝተቋጸሩን፣ ባርቺ ድማ ኣመንዝራ ኮይና ዓርኪ ተመስገን እያ። ባርቺ ንተመስገን ካብዛ ሃፍታም ሰልዲ ተዘይወሲድካ ኣይንራኸብን ኢና ከም ዝበለቶ፣ ሚካል ድማ ምስ ተመስገን ኣብ ሲቲ ፓርክ ከም ዝተራኸቡን ብዛዕባ እቲ ኣብ ገዝኦም ዝገደፈቶ ገንዘብ ከም ዝተዘራረቡ፣ በዚ እንዳዕለሉ ከለዉ ድማ ተመስገን ሕማቕ ሽታ ከም ዝሸተቶ፣ ኣብ መኪና ምስ ደየቡ ንክኸዱ ድማኒ ኣብ መኪና ሽጋራ ከም ዝጨነዎ፣ እንተኾነ ሚካል መመኽነይታ ከም ዝሃበቶ፣ ብድሕሪ እዚ ንዓባያ ወዲ ሓወቦኣ መይቱ ስለ ዘሎ ቀብሪ ከተርክብ ከም ዝወሰደታ፣ ነታ ሰራሕተኛ ድማ ስድራ ክርኢ ክመጺ ከም ዝበለታ፣ ኣብ መወዳእታ ድማ ንቴድሮስ ናብቲ ገዛ ከም ዝቆጸረቶን ኣብኡ ድላዮም ከም ዝገበሩን፣ ቴድሮስ ድማኒ መፍትሕ ካብ ቦርስኣ ወሲዱ ስለ ዝነበረ ኣብ ሳሎን ኣብ ፊቱ ዝነበረት ካዝና ከፊቱ ኣብ ውሽጣ ዝነበረ ነገራት ከም ዝወሰዶን፣ ብድሕሪ እዚ ሚካል ሰኺራ ደቂሳ ስለ ዝነበረት ካብቲ ገዛ ከም ዝወጸ፣ ንባርቺ ከይርኣየ ድማ ነቲ ነገራት ኣበይ ክሓብኦ ከም ዘለዎ ከይወሰነ ንቕድሚኡ ይኸይድ ከም ዝነበረ ኢና ተኸታቲልና ነይርና። ሻውዓይ ክፋል ተኸታታሊት ልብወለድ ዛንታ ሚካል ትስዕብ። ሓሳብ ልባ ዝሰመረላ ቻንቹ ምስ ተመስገን ሻሂ ክትሰቲ ወጸት። እዚ ንባዕሉ ንዓኣ ፍሉይ ህያብ እዩ። ተኸዲናቶ ዝነበረት ናይ ላዕሊ ጻዕዳ ማልያ ኮይኑ፣ ንተረርቲ ኣጥባታ ከም ኮኾብ ሰማይ ኣብ ጸላም ብድምቀት ዝረኣዩ ኣጉሊሑ ዘርኢ ንቕርጺ ኣካላታ ፍልይ ኣቢሉ፣ "ኣየ ጎላኣ፣ ዋይ መዓንጣ!" ኢልካ ንኽትዛረብ ዘየሸግረካ እያ ተኸዲና ነይራ። ቻንቹ ጽቡቕ ነገራታ ምስ ዘዝመጸ ፋሽን ዘይትኽደን ምዃና እዩ። ንሳ ንዓኣ ዝሰማምዓን ንጽባቐኣ ዘድምቕን ጥራይ እያ ትኽደን። ከምዘን ካልኦት ደቂ ኣንስትዮ ኣይኮነትን። ልክዕ መንገብገባ ዝተሰብረት ደርሆ እየን ዝመስላ። እዚ ኸኣ ፋሽን ኢለን ከም ግዜኡ ክኸዳ ስለ ዝሓስባ እዩ። ኣብ ማእከል ከተማ እዮም ዘለዉ። ሰባት ከካብ ዝወዓልዎ ወጺኦም እዋን እቶ እቶ ስለ ዝኣኸለ ተውዛሕዛሕ ይብሉ ነበሩ። ጎደና ሓርነት ካብ ሰዓት 6 ንኔው ብብዝሒ ሰብ ዓቕላ እዩ ዝጸባ። ዝተፈላለየ ፍሽኽታታት ኢኻ ትዕዘብ። ብፍላይ ኣብ ባር ኢምፐሮ ኣብ ደገ ኮፍ እንተኢልካ ቆላሕታኻ ናበይ ከም እትሰድድ እዩ ዝጠፍኣካ። ብጎኒ ሲነማ ዳንተ ኣቢሎም ብእንዳ ካፕሪ ኣቢሎም ናብ ሲነማ ኢምፐሮ ተጠውዩ። ህዝቢ ፊልም ንኽርኢ ብጻዕቂ መስርዕ ሒዙ ጸንሖም። ዝኣቱ ዝወጽእ ድማ መሊኡ ነበረ። ቻንቹ ካብኡ ከይትፍለ ክትብል የእዳዋ የሕሊፋ ሓቖፈቶ። ኣብ መላእ ኣካላታ ድማ ሕንዚ ተዘርአ። በቲ ዝገብርዎ ምንቅስቓስ ተረርቲ ኣጥባታ ምስ ጸጋማይ ምናቱ ይፈሓፋሕ ብምንባሩ ስምዒታታ ክበራበር ስለ ዝጀመረ ኣብ ዓብይ ቅልስ ምስ ስምዒታታ ኣተወት። "እዛ ፊልም ጽብቕቲ እያ መስለኒ። ንርኣያ ዶ ቻንቹ?" በላ ተመስገን ቆሊሕ ኢሉ እናጠመታ። ፍሩያት ኣዒንቱ ከም ጸሓይ ወጋሕታ ዝደጉሓ ቻንቹ፣ "ከም ድላይካ ተሜ?" በለቶ ንዝህውጻ ዘሎ ስምዒታታ ክትህድእ እናፈተነት። ከም ኩሉ ሰብ መስርዕ ሒዞም ናብ ውሽጢ ሲነማ ኢምፐሮ ኣተዉ። ናይ ኣጋጣሚ ቀዳማይ ክፍለ ግዜ ተወዲኡ ስለ ዝነበረ ብርሃን እዩ ነይሩ። ኣብ ማእከላይ ቦታ ኮፍ መበሊ ሓዙ። ትጅምረሉ ግዜ ጌና ስለ ዘይኣኸለ ክጽበዩ ጀመሩ። "ትምህርቲ ተጀሚሩ እዩ ሓቀይ?" "እወ፣ ጀሚርና። ካልኣይ ሰሙንና ቀሪቡ ኣሎ።" "እሞ ናብዛ ማትሪክ ኢኺ ክትኣትዊ?" "ከምኡ እዩ ዝመስል ዘሎ። ኣነ እውን ትምህርቲ ጀሚረ ኣለኹ። ካብ ሰብ ከይትሰምዕዮ፣ ትምህርቲ ማለት ቻንቹ ፍልጠት ምድላብ እዩ። ተስፋ ኣለኒ ክትሓልፊ" በላ ፍሽኽ እናበለ። "በየናይ ርእሲ እሞ፣ ሓንጎልና ሰብ ወሲድዎ ኣሎ። ከይመልሰና ድማ ኣብዩ። ሃባ ሓንጎለይ ከይብሎ ዓቕሚ ስኢነ" በለት ቻንቹ ዝወረደ ይውረድ ኢላ። ብዘረባኣ ዝደንጸዎ ተመስገን ቀው ኢሉ እናጠመታ፣ "እዋ፣ ዘረባ ክርዳእኒ ኣይከኣለን ዘሎ ቻንቹ ሓፍተይ። ምስ በላ መብርህቲ ጠፊኡ ፊልም ተጀመረት። ቻንቹ ግን ርእሳ ሓመመት። ከመይ ዘይርዳእ ፍጥረት እዩ ወደይ። ኣፍ ከፊተ የፍቅረካ እየ ዘይበልክዎ ደልዩ ማለት ድዩ? በለት ብውሽጣ። እታ ፊልም ጀሚራ ክሳብ ትውድእ ብጽሞና ተኸታተልዋ። ቻንቹ እንቃዕ እንቃዕ እናስተንፈሰት እያ ትዕዘብ ነይራ። መንፈሳ ኣብኡ ይነበረን። ካብ ተመስገን ፍቕሪ ትረኽበሉ ሕጉስቲ ትኾነሉ እዩ ነይሩ ናይ ወትሩ ሓሳባ። ሲነማ ኢምፐሮ ምስ ወፁ ድማ በሊ ንዕናይ ሕጂ ኸድረኪ ኣበይ ይሕሸና በላ። በቃ ተመስገን ጽጊብ እየ ዘለኹ፣ ሻሂ ጥራይ ንስተ በለቶም። ኖ ኖ ኣይትሰከፊ፣ ብመደብ ስለ ዝገበርክዎ ኢሉ ዘረብኡ ኸይወድአ ብሓቂ እየ ዝብለካ፣ ሕጂ ምግቢ ዘይኮነ ሻሂ እናሰተና ኮፍ ኢልና ኸነዕልል ጥራይ እየ ዝረኣየኒ ዘሎ በለቶ። ተኺሎም ናብ ካቴድራል ገጾም ገስገሱ። የማን ጸጋም ጎደና ሓርነት ሰብ ዝወርድን ዝድይብን ብጣዕሚ ብዙሕ እዩ። እዚ ልሙድ ተርእዮ ናይታ ምጭውቲ ከተማ ኣስመራ እዩ። ብጎኒ ባርቸንትሮ ኣቢሎም ብምኻድ ንጽርግያ ብዜብራ ቆሪጾም ንባር ሞካ ሰጊሮም ናብ ኣስመራ ስዊት ካፌ ኣተዉ። እቱ ምስ በሉ ብየማናይ ወገን ኮፍ በሉ። ዘድልዮም ኣዚዞም ናብ ዕላሎም ኣተዉ። እታ ፊልም ጽብቕቲ ሓቀይ? በለቶ ፍሽኽ እናበለት ቻንቹ። እወ ፈቲኸ ሓቀይ? በላ ተመስገን ነቲ ኣብቲ ገዛ ዝነበረ ተገልጋልን ሓደ ዓይነት ክዳን ዝወደያ ተውዛሕዛሕ ዝብላ ዝነበረ ኣገልገልትን ላዕልን ታሕትን ክብላ ርእዩ ኣመና እናተገረመ። እወ ግን ኣወዳት ክትበሃሉ ኩልኹም ጨካናት ኢኹም በለቶ። ዋ ስለምንታይ ከምኡ ክትብሊ ክኢልክ ግን? በላ ኣብ ልዕሊኣ ጥርጣረ እናሕደረ። ንሳ እታ ኣነ ዘዕበኽዋ ቻንቹ ድያ ዋላ ካልኣ በለ ብውሽጡ። ምኽንያቱ ዘረባኣ ብስለት ዘለዎን ትርር ዝበለ ስለ ዝኾነን እዩ ከምኡ ክብል ዝተገደደ። እቲ ወዲ ነታ ጓል እንተኾይኑ ዘይርዳእ ወደይ፣ ሕጂ ንስኻ ጸገም ሰብ ትርዳእ ማለት ድዩ? በለቶ ነታ ኣዚዛቶ ዝነበረት ካፕቺኖ ሽኮር እናሓወሰትሉ። ዋ ከመይ ትገልጽኒ? በላ ፍሽኽ እናበለ። ቻንቹ እታ ዘውፅኣታ ቃል ከባድ ምዃና ተገንዘበት እሞ ብየናይ መንገዲ ከም ትምልሳ ኣብ ውጥረት ኣተወት። ነዚ ዘስተውዓለ ተመስገን፣ "ደሓን ቻንቹ ሓፍተይ ኣይትጨነቒ፣ ኩሉ ሰብ ሓደ ኣይኮነን። ልክዕ ከም መልክዕና ባህርያትና እውን ይፈላለዩ። ብዛዕባ ኣወዳት ብዙሕ ኣይትተንትኒ፣ ንኹሉ ክተርክበሉ ኢኺ፣ ጥራይ ትምህርቲ ክትከታተሊ" በላ ሓንቲ ዘይትፈልጥ ገይሩ ስለ ዝገመታ። ቻንቹ ተመስገን መስኪን ምዃኑ ተኣምነሉ ሓቂ እዩ። ከምኡ ከብላ ዝኸኣለ ግን ንዘለዋ ፍቕሪ ተረዲኡ የፍቅርኪ እየ ስለ ዘይበላ እዩ። "ንኺድ በሊ" ኢልዋ ንኣሳሳይት ብኢዱ ጸዋዓ። ሕሳቡ ኸፊሉ ድማ ወፁ። ክሳብ ሹቕ ብእግሮም እዮም ተጓዒዞም። ካብኡ ግን ታክሲኦም ወሲዶም። ካንሸሎ ኸፊቶም ድማ፣ "ቻው፣ ደሓን ሕደሪ፣ ኣይትሕምቕ ኣጽንዒ፣ ዘይተረዳእኪ ኸኣ መጺኻ ሕተትኒ" በላ ተመስገን። "ትምህርትስ ደሓን እንተኽርድኦ እንተኽርዳእኒ ባዕለይ ኣለኽዎ። ሰብ ዳ ምርዳእ ኣቢልኒ ኣሎ። ቻው ጥራይ" ኢላቶ ገዛኣ ኣተወት። ተመስገን ጋን ኮይንዎ ብጥዕና ኣዶ ትህሉ ዘረባኣ ኣመና ሓይሉ ደሎ መዓንቲ ሓቂ እናበለ ማዕጾ ደፊኡ ብምእታው ብውሽጢ ሸጊጡ ዓጸዎ። ኣብ ዕስራታት ዝርከብ ቀይሕ ሕጽር ዝበለ መንእሰይ እዩ። ንምሉእ ጽቡቕ ጸጉሪ ርእሱ ባንከር ቅዲኡ ዝኽርክሞ ኮይኑ ማዕጓር ሓጺር ክሳድ ዘለዎ ተዋዛያይ ሰብ እዩ። ንቻንቹ ኣብ ታሽዓይ ክፍሊ እዩ ዝፈልጣ። ኣብቲ እዋን እቲ ሌላ ዝበሃል ኣይነበሮምን። ከም ሰብ ግና ደቂ ሓደ ክፍሊ ስለ ዝነበሩ ብገጽ ጥራይ እዮም ዝፋለጡ። ዝያዳ ጽቡቕ ሌላ ዝመስረትሉ ግና ኣብ 10ይ ክፍሊ እዩ። ምስኣ ክዕልልን ክስሕቕን ዝጀመረ። ኣመና እዩ ዝፈትዋ። ኣብ ግዜ ዕረፍቲ ካብ ቻንቹ ተፈልዩ ዘሕልፎ እዋን ውሑድ እዩ። ክቱር ምቅርራብን ምልምባድን ስለ ዝነበሮ እዩ ሓያል ፍቕሪ ኣብ ልቡ ዝኣተዎ። ናይ 10ይ ክፍሊ መልቀቂ ፈተና እናገበረ እዩ ድማ ንፍቕሪ ሓቲትዋ። ክልተ ግዜ ሻሂ ሰትዮም ኣለዉ። ቻንቹ ግና ከም ዘይከውን እያ መልሲ ሂባቶ። ትምህርቲ ተዓጽወ። ክልቲኦም ናብ ዝቕጽል ክፍሊ ሓሊፎም እዮም። ንኽረኽባ ብዙሕ ጽዒሩ ክሰልጦ ግን ኣይከኣለን። እትደልዮ ነገር ብቐሊሉ ዝርከብ ኣይኮነን። ኣምላኽ ተራኽቡ ክብለካ እንከሎ ግና ኣብ ዘይትጽበዮ ቦታን ግዜን ኢኻ ትራኸብ። ናይ ኣጋጣሚ ድማ እዩ ያፌት ንቻንቹ ኣብ ጎደና ሓርነት ዝረኸባ። ኣብ ከባቢ እንዳ ሳዕሪ ዘላ ፌርማታ ኣውቶቡስ ደው ኢሉ ነበረ። ተኸዲንዎ ዝነበረ ክዳውንቲ ጸሊም ካምቻ ምስ ጸሊም ስረ ጻዕዳ ቁልፊ ከምኡ እውን ጸሊም ጫማ እዩ ነይሩ። ኣከዳድንኡ ብጣዕሚ ጽፉፍ፣ መነባብርኡ እውን ብጣዕሚ ጽቡቕ እዩ። ተወሊዱ ዝዓበየሉ ማይ ተመናይ ዝበሃል ከባቢ እዩ። ሓደ ወዶም እዩ ንወለዱ። ኣቦኡ ነጋዳይ ኮይኑ ካብ ውሽጢ ሃገር ናብ ወጻኢ ሃገር ዝመላለስ ሃብታም በዓል ጸጋ እዩ። ያፌት ናብ ላዕሊ ገጹ ቁልሕ በለ። ብላዕሊ ዝመጸት ኦቬል ቬክትራ ዝዓይነታ ታክሲ ኢዱ ዘርግሓላ። ተሰቒሉ ማይ ኣባሻውል ወረደ። ናይ ምሸት ሰዓት 5:30 ኣቢሉ እዩ ነይሩ። ንላዕሊ ናብ ካልኣይ መደበር ፖሊስ ገጹ ደየበ። ሓንቲ ታክሲ ስፓርቴሎ ኣከፊታ "ኣኽርያ፣ ኣኽርያ፣ ኣኽርያ" እናበለ ዝጽውዕ መራሒኣ ከይዱ ተሰቕለ። ኣይጸንሐትን ድማ መሊኣ ታክሲ ናብ ኣኽርያ ተበገሰት። እዚኣ ፍጹም ትርድኣኒ ትመስልኒ። ካብ ሱቕ ኢለ ዕንክሊል ዝብል ብኡ ገይረ እውን ከይከስራ ካልእ ሜላ ክጥቀም ኣለኒ በለ ብውሽጡ። ዘረብኡ ቀጸለ። ከመይ ገይረ ልባ ከም ዝኽፈተለይ ጥራይ ክጽዕር ኣለኒ። ጓል ተሰዓሪት ምዃና መዓስ ጠፊኡኒ በለ ብውሽጡ። ኣብታ መስቀላዊት ጎደና ብንዳ ኮቦርታ ዝጽዋዕ ከባቢ ምስ ወረደ ንመን ከም ዝሓትት ኣይፈለጠን ዘሎ። ፍቕሪ ሕሱም ዋጋ ከይከፈልካ ዝኸውን ከም ዘየለ እዩ ሕጊ ጽዲቑ። ኣብቲ ከባቢ ጋሻ ምዃኑ ዝፈለጠ እዩ የማነ ጸጋም ቁልሕ ምልሕ ኣመና እዩ ብዚሑ። ናብ ዓቐበት ዓለበኺ ዝወስድ ዓቢ ጎደና ሒዙ ንታሕቲ ገጹ ወረደ። ኣብ ኣንጎሎ ምስ በጽሐ ሓንቲ ጓል ናብኡ ገጻ ክትመጽእ ረኣያ። ኣብ ጥቕኡ ምስ በጽሐ ስምዒቱ ተቖጻጺሩ "መን ሽምኪ?" በላ። ንሳ እውን ግልጽ በለቶም። "ከሸግረኪ ሰብ ክሓተኪ ደልየ ነይረ። ቻንቹ ትፈልጥያ ዶ ትኾኒ?" በላ። "እወ፣ ኣብቲ ኣመራት ካንሸሎ ኣባይ ገዛኣ" ኢላ ብግስ በለት። "የቐኒለይ ዝሓፍተይ" ኢሉ ኣመስገና። ተሪፍዎ ዘሎ ሕጂ ብመን ገይሩ የጸውዓያ እዩ። ባህርያት ናይቲ ከባቢ ኣይፈልጦን እዩ። ይኹን እምበር ባህርያት ኣስመራ ሓደ ዓይነት እዩ። ኩሉ ኣብኣ ተወሊዱ ዝዓበየ ሸለል ባህልን ፈቃርን ዓይነት ሰብ እዩ። ሕጂ እውን ንእሽተይ ቆልዓ ረኺቡ ለኣኾ። ቻንቹ ትመጽእ ከም ዘላ ብኣካይዳ ኣፈሊጥዋ ነበረ። ህርመት ልቡ ድማ ወሰኸ። "ያፌት ዲኻ?" በለት ቻንቹ። "ምን ዳሪእካ ገዛውተይ?" ኢላ ሰላም በለቶም። "ንደላይ እንታይ ጽግሞ? ገዛውትኹም እባ ቬላ እዩ" በላ ፍሽኽ እናበለ። "ሕፈር በል፣ ማይ ተመናይ ድዩ መሲሉካ?" "ማይ ተመናይ ደኣ እሞ፣ ይህሞ ማይ ተመናይ። እንታይ ኢኻ ክትብል?" "ኦ፣ በሊ ደቂ ገዛውቲ ክጸዊዕካ ከይትሃርምና" በላ ፍሽኽ እናበለ። ንሳ እውን ፍሽኽ በለት። እታ ዝነበርዋ ጎደና ጸበብ ዝበለት እያ። "ስማዕ እባ ክሓተካ፣ ኣይትመሃርን ዲኻ?" በለቶም። "ባባ ናብ ኣሜሪካ ገይሹ ኮይኑ እቲ ስርሑ ንዓይ ረኪብኒ ኸይዱ። ስለ ዘይጠዓመኒ እየ። እሞ ጽባሕ ሻሂ ክጋብዘኪ ኢለ እየ መጺአ ዘለኹ" በላ። እትህቦ መልሲ ክሳብ ክንደይ ኣገዳስነት ኣለዎ ስለ ዝኣመነ የዒንቱ ኣፍጢጡ ንየእዛኑ ኩር ኣቢሉ ብርቡሽ መንፈስን ፍርሕን ነተን ተውፅአን ቃላት ተጸበያ። "እታ ዘረባ እሞ ተምጽኣ ዲኻ?" በለቶ ቻንቹ ኣቐዲማ መጠንቀቕታ እናሃበቶም። "ኣየምጽኣን እየ" በላ ያፌት ልቡ ካልእ እናበለት። ኣብዛ እዋን እዚኣ ሕራይ ክትብሎ ጥራይ እዩ ዝደሊ። ከም ዝሓለፈ ሃጽ ከይትብሎ እዩ ዝፈርሕ። ሕራይ በለቶም። "በሊ ኣብ ኢምፔርያል ሰዓት 6:30 ንራኸብ" በላ ቻንቹ እውን ተሰማምዐት። ቻው ተባሃሂሎም ድማ ተፈላለዩ። ያፌት ድፍድፍ ዝበለ ሓጎስ ጸይሩ ብዛዕባ ናይ ጽባሕ ክገብሮ ዘለዎ ምድላዋት እናሰላሰለ ብዘገምታዊ ጉዕዞ ናብ ታሕቲ ኣንፈት ብምግባር ብቁልቁል ዓለበኺት ሃተፈ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ሻውዓይ ክፋል ተኸታታሊት ልቢ ወለድ ዛንታ ሚካል ኣብዚ ክንዛዝም ኢና። ምርኻብና ኣብ ሻሙናይ ክፋል እዩ ክኸውን። ክሳብ ሽዑ ኣብ ኮመንት ርእይቶኹም ምጽሓፍ ኣይተቋርጹ እናበልና ክንሰናበት ኢና። ሰሰናዩ።